ኤች ወዲ፣ መርሓባ፣ መርሓባ፣ ኤች ወዲ፣ like that, right? Boom! Anyway፣ ከመይ ኣለኹም? ታደሓን ደለኹም? ናፊቕናኩም ከኣ ሓበሻ ኤዱኬሽን ዳግማይ መጺእኩም ኣሎ ኣሕዋት። ያ፣ ሰሙን እዚ ቢግ ዝኾነ ጸብጻብ እዩ ዘለና። እንታይ እንታይ እቲ ጸብጻብ ዘለና ኣብ ሰሙን እዚ ኢና ክንርኢ። PPI፣ CPI፣ ናይ ሪቴለር ሰብ ከኣ ማለት እዩ። So፣ እዚ ሰለስቲኡ ነዚ ቁጠባና ናይዚ ሰሙን እዚ ሓፍ፣ ዳውን፣ ኣፕ፣ ላዕሊ ከብሎ እዩ ንስታክ ማርኬት ማለት እዩ። ስለዚ በዘን ኣብዚኣ ዘለዋ ኢና ክንከይድ። ካልእ ከምታ ትማሊ ንእሽተይ ቪድዮ ስራሕናዮ እውን እዚ ናይ ኢራን ኣብ ልዕሊ እስራኤል ክገብሮ እየ ትብል ዘላ ክሳብ ሓሙስ፣ ሆፕ ኖውስ፣ ኣምላኽ ሰይፍ ይግበረና ንኩልና ማለት እዩ። We don't want that. So እሱ እንተመፂኡ ከዓ ሓደ it's very big ወይ ከዓ ዳንጀር ማለት እዩ። So ጂኦፖለቲክስ and economically ማለት እዩ። So እዚ ናይ ሎማዓንቲ ሪፖርት፣ እዚ ናይ ፅባሕን ድሕሪ ፅባሕን ድሕሪኡን ኣበይ ከርእየኩም እየ፣ ኣበይ ከም ዝርከብ ንሱ እንድሕር መፅዩ፣ ንሱ ፅቡቅ እንድሕር ኮይኑ ኩሉ ሻዕ ፅቡቅ እዩ። እዚኣ ነቶም ፌደራሊስት ሒዞም ጉዳይ እያ ማለት እዩ። እዛ ናይዛ ሰሙን እዚኣ very important ሪፖርት እያ። ምክንያቱ መስከረም መፂኦም እንድሕር ሬት ካት ክገብሩ ኮይኖም እዚ ሕጂ ንህቦ ዘለና እንድሕር ኢንፍሌሽን ድዩ ካልእ ካልእ ድዩ እንድሕር ካብ ትፅቢት ማርኬት ንላዕሊ እንድሕር ኮይኑ ኣይክመፁን እዮም፣ ኣይክቆርፁን እዮም ማለት ዝገደደ ፔን እዩ። For sure ግን ክመፁ እዮም፣ ክቆርፁ እዮም። Don't scare my friend, okay? So let's get it. እንታይ እንታይ እዩ ዘለና እቲ ጸብጻብ ኣሕዋት፣ ናብኡ ክንከይድና ድሕሪ ኣብ መወዳእታ ንእሽተይ ናይ ባዕልና ንእሽተይ ኣናላይዝ ክንገብሮ ማለት እዩ። So ብዙሕ ክትጥቀሙ ትኽእሉ ኢኹም ኣሕዋት። ኣነ ሞስትሊ ብሉምበርግ ይጥቀም እየ። ኢኮኖሚ ካለንደር ኢልኩም እውን ሰርች ድሕሪ ገይርኩም ካለንደር ክትጥቀሙ ትኽእሉ ኢኹም። So ኣብዚ ሰሙን እዚ እንታይ እንታይ እዩ ዘለና ኢምፖርታንት ዝኾነ ንህለኩም very important ማለት እዩ። ጽባሕ ሰሉስ ዕለት 13 ኣገዳሲት፣ ረቡዕ ኣገዳሲት፣ ሓሙስ ኣገዳሲት። እዚአን ሰለስቲአን መዓልቲ ኣዝየን ኣገደስቲ ሪፖርት ኣለዋና። ፕላስ ኣብዘን ውሽጢ ሰለስተ መዓልቲ ከዓ እታ ናይ ኢራን ኤንድ እስራኤል ዘላ ኩነታት ከዓ ክፀሪ ተስፋ ንገብር ማለት እዩ። So far እዚ በዚ ናይ ኢኮኖሚካልን ኤንድ ጂኦፖለቲክስን እቲ ማርኬትና ወይ ከዓ ስታክ ማርኬትና በዚአን ክንቀሳቐስ ይኽእል እዩ ማለት እዩ። So እንታይ ኢና ንብል ዘለና? Who knows እንድሕር ናይ በዓል ኢራን እስራኤል እንድሕር ኩነታት ከም ተወሊዑ it's gonna be down, big down ክመጽእ ማለት እዩ። So ኩሉ ሻዕ ኣሕዋት እንታይ እዩ ናትካ ኢንቨስትመንት ሆራይዘን ርኢኻ ሎንግ ተርም እንድሕር ኮንካ maybe ኦፖርቹኒቲ ባይ ክትረክብ ትኽእል ኢኻ ማለት እዩ። So እቲ ኩነታት ክሳብ ክንደይ ይወስድ ከዓ ዝረአ እዩ፣ ሓቢርካ ዝረአ እዩ እምበር ሕማቕ ኩነታት ኣብ ሕማቕ እዩ በፂሑ ዘሎ። ኩሉ ሻዕ ኣይንደልዮን ንሕና እዚ ክመፅእ። So far ራሻ እውን ብዙሕ ኣፅዋርን መሳይልን እያ ትሰድድ ዘላ፣ very bad ማለት እዩ። So ንመለስ፣ ፅባሕ ትዊስደይ PPI ኣለና። PPI ማለት ኣሕዋት እንታይ እቲ PPI? ኣብ ዝሓለፈ ገሊፀ እየ። PPI ማለት ፕሮዲሰር ፕራይስ ኢንደክስ እያ ክንትርጉማ ከለና። ፕሮዲሰር ፕራይስ ኢንደክስ ማለት እቲ ነገራት ንስኻ ኸድካ ለከ፣ ኦኬ፣ ኣብነት ከምፅእ ኣለኒ ማለት እዩ። እዚኣ ካልኩሌተርስ ኩሉ ሳዕ ኣብነት እናምፀኻ እወ እዚኣ ዘፍርያ ካምፓኒ ኣለዋ። ኦኬ፣ እዛ ካምፓኒ እዚኣ ክትፈሪ ከላ ናብኡ ዝኣቱ ኩሉ እቲ ኮስት፣ እቲ ማተርያል፣ እቲ ነገራት ኩሉ ኮታስ ነዚኣ ንክስራሕ እቲ ሌበር፣ ጉልበት ተሰሪሓ ብትራንስፖርት ገይራ ብመኪና ተፃዒና ናብ ድኳን ክትበፅሕ ከላ ማለት እዩ። ስጋብ ኣብታ ድኳን ዝበፅሐት እቶም ዝሰርሕዋ ኣካል እዚኦም እዮም እቶም PPI ንብሎም ዘለና። እዚኦም ፕሮዲስ ዝገብርዋ ዘለዉ፣ ዘፍርይዋ ዘለዉ ናይዚኦም ዋጋ ወሲኹ ዶ ኣይወሰኸን? እዚኣ እታ PPI ትብል። ነዚኣ ክሰርሕዋ ኣብ ዝሓለፈ ናይ ወርሒ 6 ክንደይ ነይራ? ንስተይ 5 ቅርሺ እንተይ ነይራ፣ ሕጂ ከዓ 5 ቅርሽን 50 እንተኮይና ነዚኣ ክትስራሕ እታ PPI ንብላ ዘለና እታ ላዕለወይቲ ትሪኦ ዘለኹም እታ ናይ ፅባሕ ሪፖርት ንሪኣ ማለት እዩ። ንሳ ካብ ወርሒ ዝነበረ ወርሒ 5 ወሰኽ ገይራ ኣብ ወርሒ 6 እንድሕር መፅያ ባድ ኢንፍሌሽን ዝቕባበ። So PPI ማለት ፕሮዲሰር ፕራይስ ኢንደክስ ማለት እቶም ዘፍርያ እዮም ንብል ዘለና። Then መፅያ ወሲኻ እንድሕር መፅያ 5 ቅርሺ ነይራ ወርሒ 5፣ 5 ቅርሽን 50 ኮይና እንድሕር መፅያ ኣብ ወርሒ 6፣ so ኣብታ ድኳን ክትመፅያ። ኣብታ ድኳን ከዓ ልክዕ እታ ወሰኽ ዝገበረታ 50 ሳንቲም ፕላስ ናይ ባዕሉ ናይቲ በዓል ድኳን 40 ድዩ ክኸስበላ፣ 50 ፐርሰንት ክኸስበላ ማለት እዩ። ናይቲ ኩሉ እዩ ከዓ ክኸስበሉ። So on average ቅርሽን ገለን ከዓ ትውስኽ። So 5 ቅርሺ 50 ዝመፀት ናብ 7 ቅርሺ ናብ 8 ቅርሺ ገፃ ክትሽየጥ እያ ማለት እዩ። So ኢንፍሌሽን ኣብዚ እንታይ ይገብር ኣሎ? ወሰኽ ይገብር ኣሎ። So ነዚኣ ንኻይትውስኽ ከም ዝኸዱ ዘሎ ክትውስኽ ኣለዋ ብውሕድ ፐርሰንት። እንድሕር ሞር ወሲኻ ግን እቲ ዝቕባበ ማለት እዩ። So ናይ ፅባሕ እታ ሪፖርት እዚ ኣለሃና ማለት እዩ። ክንሪኣ ኢና። ፎርካስት ኢኮኖሚካሊ እንታይ እዮም ተፀቢዮሞ ዘለዉ ነገራትና ወይ ከዓ ፕሮዲሰር ፕራይስ ኢንዴክስ ከፍርያ ከለዋ እተን ኣፍረይቲ ኣቨረጅ 0.2 ክውስኽ ኣብ ጁላይ ማለት እዩ። ኮይኑ ግን ካብዛ ትርእይዋ ዘለኹም ቁፅሪ ንላዕሊ እንድሕር ከይዱ 0.3 ወሰኽ ተገይሩ 0.4 0.5 እንድሕር ገይሩ ባድ ኒውስ ንመን? ነቲ ፌደራልስ ባድ ኒውስ። ኢኮኖሚካሊ ግሮ ኣርእዩ ኣሎ ማለት እዩ። ሞር ገንዘብ ተረኺቡ ኣሎ ግን ስቲል ባድ ኒውስ። ምክንያቱ እዚኣ 0.2 ወይ ከዓ ካብኣ ንታሕቲ እንድሕር ኮይና ተተባቢዖም ኣብ መስከረም ክቆርፁ እዮም። So እዚኣ ወይ 0.2 ወይ ካብኡ ንታሕቲ ክትኮን ኣለዋ ፅባሕ ሓደ። So ኣብዚ ከዓ ናብ ረቡዕ ክንከይድና። ረቡዕ ከዓ እታ ነገር ዝመፀት ኩላ ንበልናያ ኣብኡ ኸ ክንደይ ዋጋ ይውስኽ? So ኮር CPI ማለት እዚ ከዓ CPI ይበሃል። እዚ ከዓ ኮንሱመር ፕራይስ ኢንዴክስ። ንሕና ከም ኮንሱመር ኢና ንሕና ንበሃል። ንሕና ሓንሸሽቲ ከይድና ንገዝኦ ኣስቤዛ፣ ወዲ ስቤዛ ንካረዮ ንኸፍሎ፣ ናይ መኪና ንገዝኦ፣ ናይ ኩሉ ንኸፍሎ፣ ኤቭሪቲንግ ንኸፍሎ፣ ህይወትና ብምሉእ ዝኸፍሎ ማለት እዩ ንኽንነብር። So እዚ ከዓ መፅናዕቲ እያ እዚኣ CPI ትበሃል፣ ኮንሱመር ፕራይስ ኢንዴክስ። So ናይዚኣ ኸ ወሲኹ ዶ ኣይወሰኸን? ናይዚኣ ኸ ክውስኽ የብሉን። ኣብ ዝሓለፈ ወርሒ 6 ነገራትና ብ0.1 ወሲኹ። ትፅቢት ኣብ ወርሒ 7 ነገራትና ብ0.2 ክውስኽ። ምክንያቱ ወርሒ 7 ቢዚ ሲዝን እዩ ኣሕዋት። ቢዚ ተምሃሮ ትምህርቲ ኣብ ወርሒ 8 ስለ ዝጅምሩ ወርሒ 7 ብዙሕ ቫኬሽናት፣ ብዙሕ ምጉዓዝ፣ ብዙሕ ካብቲን ናብቲን ዘለዎ እዩ። ወርሒ 7 እቲ ዘ ሃየስት ሴል ዳርጋ ዝርከቦ እዩ። ኣብቲ ሞስትሊ ናይ ሰብ ዝሕንሸሉ እዩ። ፀሓይ እዩ፣ ኩሉ ክዘናግዓሉ ዝኽእል እዩ። So ካብዛ 0.2 ልክዕ ከምዛ PPI ዘላ ንላዕሊ ወሰኽ እንተገይራ 0.3 ወይ ከዓ 0.4 እንድሕር ገይራ ሓደገኛ ኣይንደልያን እዚኣ። እዚኣ ኸ ኮር ማለት ከዓ ብዘይካ መግብን ነዳድን እያ። ንሱ ይወፅእ፣ ስትሪፕ ኣውት ይገብር ንሱ። ምክንያቱ ንሱ መግብን ነዳድን ኩሉ ሻዕ ኣፕ ኤንድ ዳውን ኣሎ ማለት እዩ። ኩሉ ኢንክሉድ መግቢ በል ነዳዲ በል ኩሉ ቅንጠሚንጢ በል ንገዝኦ ከዓ CPI ከዓ year over year ጁላይ ማለት እዩ። ናይ ጁላይ ኣብ ዓመት ዝሓለፈ ወርሒ መፅናዕትና 3 ፐርሰንት ነገራትና ወሲኹልና። 8 9 እዩ ነይሩ፣ እዚ 9.1 እዩ ነይሩ ኣብ ዝሓለፈ 2022 ዝክርዎ ኢኹም። ኣቑሑትና ነገራትና ብ3 ፐርሰንት ወሰኽ ክገብር እዩ ዝብል ኣሎ። እዚኣ ኸ ኣብዚኣ ትመፅእ፣ እዚ ኣክቹዋል ትብል ዘላ ፅባሕ ንሪኣ ኢና ኣሕዋት፣ እቲ ድሕሪ ፅባሕ ማለት እዩ። እተን ሪፖርት ኣብዚኣ ንሪኣ ኣለና። ኣብዚኣ ኸ እንድሕር 3.0 ወይ ካብኡ ንታሕቲ እንድሕር ኮይና፣ ማይ ጉድነስ፣ ጉድ ጆብ፣ ማርኬትና ስታክ ማርኬት ደሓን ክኸውን እዩ፣ ክተኣማመን እዩ፣ መስከረም ክቆርፁ እዮም። That's most እዚኣ ናይ መስከረም ወሳኒት እያ። ካብ 3.0 ንላዕሊ እንድሕር ኮይና ግን ሓደገኛ። ምክንያቱ እታ 2 ፐርሰንት ዝፅበይዋ ዘሎ ፌደራልስ እዛ ኣብዚኣ ትመፅእ ነጥቢ እያ። So we will see 3 ወይ ከዓ 2.9 ከምዚ እንድሕር ኮይኑ ንፅበ ማለት እዩ። So እዚኣ ኸ CPI ናይ ወርሒ ማለት ኣብ ወርሒ 6 ጠቕላላ፣ ሶሪ፣ ኣብ ወርሒ 7 ጠቕላላ ከዓ ኔጋቲቭ 0.1 ነይሩ ኣብ ዝሓለፈ። ሕጂ ግን 0.2 ፖዚቲቭ ክወሰኽ ክገብር ይኽእል እዩ። ልክዕ እዛ ናምበር እዚኣ፣ እዘን ኩለን ንሪአን ዘለዋ ኣብዚኣ ዝመፅእ ኣክቹዋል ብዝተኻእለ መጠን ወይ ማዕረ ወይ ከዓ ካብኡ ንታሕቲ እንድሕር ኮይነን ፅቡቕ። ነዚ ሚስ ገይርዎ ካብኡ ንላዕሊ እንድሕር ኮይኑ ግን ሓደገኛ እዩ። That's okay። ንኣብነት ኣብዚ እንድሕር ሚስ ገይርዎ 0.3 እንድሕር መፂኡ ፀገም ኣይኮነን። እዚ ቀንዲ ኣብዚ ናይ year over year ጥራይ ላዕሊ ክኸውን የብሉን እዚ ማለት እዩ። ኦራይት፣ ሓሙስ ራይዎ፣ ሰሉስ፣ ረቡዕ ቢግ ቢዚ ዊክ ኢና ዘለና ኣሕዋት። መዓልታዊ ከዓ ክነምፀ ኢና ሪፖርት ማለት እዩ። ሓሙስ ቨሪ ኢምፖርታንት፣ እዚ ሪቴል ሴል ማለት ዕዳጋ ወልማርት በል ኪንግ ሱፐር በል ናይዘን ኩለን ሽያጥ ኢና ክንርኢ። So ወርሒ 7 እንታይ ብለኩም ፀኒሐ፣ እቲ ሞር ሴል ንረኽበሉ እዩ። ሞር ሃይ ሴል ዝኣትዎ እዩ። ወርሒ 7 እቲ ቢዚ ሲዝን እዩ። ምክንያቱ ትምህርቲ ቋሪፁ ሰብ ኣብ ምዝንጋዕን ኣብ ምባልን ዘሕልፎ እዩ። ወርሒ 8 ሕጂ ኦረዲ ትምህርቲ ጀሚሮም እዮም። ካብ ዕለት 21 ካብ ሕጂ መፋርቕ ትምህርቲ ጀሚሮም እዮም። ወርቶም ንኣሽቱ ቆልዑስ ጀሚሮም እዮም። እቲ ናይ ኮሌጅን ካልእ ካልእ እቲ ሃየር ኤዱኬሽን ከዓ ሕጂ ኔክስት ዊክ ጅምር እዩ ማለት እዩ። ስለ ዝኾነ look this sell discount ዶ ክንብለን ብዓድና retail sales እተን ኩለን ሴለን grow like ዝሓለፈ ወርሒ 6 0.0 ፐርሰንት ነይሩ። ሓደገኛ እዩ። ወሰኽ ዝበሃል ሲ ካብ ወርሒ 5 ወርሒ 6 ወሰኽ ኣይገበረን ኢልና። ኣብ ወርሒ 7 ንፅበዮ ዘለና ከዓ ወሰኽ ክገብር 0.4። እዚኣ ንስታክ ማርኬትና ብጣዕሚ ሓደገኛ እያ። ምክንያቱ እዚኣ ከባቢ 0.4 ተዘይመፅያ ወይ 0.3 ኣገፃ ከምዚኣ ማርኬት ፎርካስት ወይ ከዓ ኢኮኖሚ ዝፅብዋ ዘሎ ኢኮኖሚስ እያ ዎል ስትሪት ዝፅበያ ዘሎ ከምኣ እንተዘይመፅያ ካብኡ ንታሕቲ ተኸይዳ ኔጌቲቭ ተኸይዳ እታ ሪሰሽን ትበሃል ኣርእስቲ ብዚኣ እያ። So እዞም ኩለን ሸቐጥ ወዲ ሸቐጥ እንድሕር ሴል ናተን ሎው ኣሕሊፈን ግሮስ ሬቨኑ ዘእተውኦ እንድሕር ለሳ ኣሕሊፈን ኣብ ሓሙስ ሓደገኛ እዩ። So maybe ኔጌቲቭ ተኮይኑ ከምዚ ዝረኣናዮ 0.0 እንድሕር ኮይኑ whatever እንድሕር መፂኡ ካብዚ ንታሕቲ እንድሕር ኮይኑ ዋል ፈደራል ሲ ክጓየዩ ኣለዎም መፂኦም ከድሕንዋ ንቁጠባ ኢና ክንብል ሽዑ። That's it። ፈደራል መፂኦም ተጓይዮም መፂኦም ከድሕኑ ክኽእሉ ኣለዉ። Very important እዩ። ምክንያቱ ሬቨን እንድሕር ዳውን ኮይኑ ኣሕዋት እዚኣ እንድሕር ማይናስ ኮይና ወይ እውን እዚኣ ዳውን እንድሕር ኮይና ንሰን እንድሕር ዘይእትዋልየን ሸቐጥ መቐጥ እንድሕር ሞር ካብ ዝሓለፈ ሬቨን እንተዘይወሲኹ ቁጠባ ናብ ታሕቲ ወይ ኔጌቲቭ እንድሕር ኮይኑ ኔጌቲቭ ተኮይኑ ዲፍሌሽን፣ ዲፍሌሽን ማለት ከዓ ቁጠባኻ ታሕቲ ማለት እዩ። እታ ሪሴሽን ትረአ ሽዑ። ምክንያቱ ንስኻ ሴልካ ወይ ከዓ ኣታዊኻ እንድሕር ቀኒሱ ናይታ በዓልቲ ድኳን ቀዳመይቲ እንታይ እያ ክትገብር? እታ ዓበይቲ ድኳን ሰራሕተኛ ክሰጓ እያ። ሰራሕተኛ ምስ ሰጎጋ ኣንኤምፕሎይመንት ክኸውን እዩ። ኣንኤምፕሎይመንት ሞር ክኾን እዮም። ዓዲ ውዕል ሰራሕተኛ ማለት እዩ። So እንድሕር ኣታዊ ተዘይረኸበንሲ ወፃኢታተን ክቕንሳ እየን። Like ሞር ኣታዊ ተዘይብልካ ወፃኢታትካ ክትቕንስ ማለት እዩ። ቁፅሪ ሓደ ወፃኢታትካ ትቕንሶ እንታይ እዩ? ብሰራሕተኛ እዩ። ምክንያቱ ሞር ገንዘብ ትኸፍሎ ንሰራሕተኛ እዩ። ገዛ ክራይ ክትቅንስ ኣይትኽእልን ኢኻ። Like ዘለካ ካልእ ቢልስ ዩቲሊቲ ክትቅንስ ኣይትኽእልን ኢኻ። ሰራሕተኛ ግን ክትቅንስ ትኽእል ኢኻ። ብክልተ ዝሰርሕዋ ነበሩ ብሓደ ወይ እውን ካልእ ወይ እውን ተናእሽ እንድሕር ኮይነን ከዓ ሰራሕተኛ ሓደ ክልተ ሰለስተ ተነይሮም ኣውፂኻ ባዕልኻ ዋና ገለ። ምክንያቱ ኣታዊኻ ተዘይብልካ ክትከፍሎም ኣይትኽእልን። ክትከፍሎም ዘይትኽእል እንድሕር ኮንካ ከዓ ይወፁ ንሳቶም። ንሶም ምስ ወፁ ኣንኤምፕሎይመንት ሓቱ። ኣንኤምፕሎይመንት ሓቱ ነቲ 4.3 ዘሎ ኣፕ ይገብሮ። So ንሱ ምግባር ማለት ከዓ ፌደራልስ ሞኒተሪ ፖሊሲ ንሞር ሰራሕተኛ ክቁፀሩን ቁጠባኻ ስቴዲ ወይ ከዓ ኖርማል ኣካይዳ ክኸይድ እዩ እቲ ዕላማ ናቶም። So እቲ ሒዞሞ ዘለዉ ጎል ከዓ ክፈሽሎም ይኽእል። So እታ ሪሴሽን ትበሃል ክትመፅእ ትኽእል እያ very much። So እዚአን ኣብዛ ሰሙን እዚኣ ሪፖርትና እየን very much። Alright, so far what it looks እንታይ ይመስል ኣሎ ኢኮኖሚ ናህና? Let me share to you መዛዘሚ ምና ማለት እዩ። No sounds. What is that? ኣይስማዕን ኣለኹ ኣሕዋት? Tell me that. መኪናትካ ኣይኮን ይስማዕ ኣለኹ እንዴ? There you go. Come on, come on. Thanks. Welcome, welcome, welcome. ይስማዕ ኣለኹን ሮቤል? ሞኬ ናትካ ካይትኸውን ድምፅኻ። እስኪ ገሊእኩም ይስማዕ እንተልየ። Yeah, ይስማዕ ኣሎ። Thank you, thank you, thank you, thank you. Alright, so what are we gonna do? ካብ ፅባሕ ቸክ ንገብሮ። Alright, ፋይናንሻልና ንሕና ማለት እዩ። What looks ማርኬትና? What looks red, red, red ንህለኩም red። ዋላ እቲ ፊቸር ንባዕሉ እውን ሬድ ኮይኑ ኣሎ። S&P is like about red. I know ሕጂ እዚ ሰለስተ ወርሒ እዚ ኩሉ ሻዕ እዚታት ኢና ክንርኢ ማለት። So, oh my, Macy hikes, Amazon warehouse Macy closures. Well, oh, Spark Sharjah shopping. Okay, so very much ኣብዚ ኢና ክንርኢ። ኣብዚ ኩሉ ክነግረና እዩ። እዚ ሪፖርት ኣብዚ ክንርኢ ኢና። So far not looks good. ፅቡቅ የለን ንህለኩም ናይ US stocks ማለት። So far S&P is down, like at least, yeah, it's about negative 0.04 down ማለት እዩ። በዚኣ ኢና ንዕቀን ከለን ካልእ በዚኣ ዝዕቀና ማለት እዩ። ካልእ ኣይኮነን። So crypto technically it's okay. Yeah, Bitcoin is about 59. It was down to 60 ገለን ትማሊ በፂሑ ነይሩ። So እንታይ ብሓፂሩ this is going to be closing. This is danger. እዛ ንባዕላ ትሪኦ ኣለኹም በዓል ሜሲ ክሎዝ ይገብራ ኣለዋ። እዚአን This is ብሰንኪ መን እየን? ኣማዞን። Amazon is moving forward ኣሕዋት። ኣማዞን ብምህላዋ እዘን ዓበይቲ ድካውንቲ ሜሲ ካልእ ካልእ እዚአን ክሎዝ ዝገብራ ኣለዋ። ናይዚአን ክሎዝ ከዓ ኣብዚአን ጥራሕ ኣን ኣቨሬጅ ኣብዛ ድኳን እዚኣ ከይሓሰኹ ኣን ኣቨሬጅ 20፣ ልዕሊ 20 ሰራሕተኛታት ነይሮም ክኾኑ ይኽእሉ እዮም። So ሜሲ ምዕፃዋ is not good። ካልእ ኣብ ኩሉ እዩ ማለት እዩ። ሜሲ ይኹን ካልእ ካልእ ይዕፀ ኣሎ due to Amazon። Amazon is killing this, yeah, businesses. Okay, they are kind of all right. That's all. So let's see what happened. Yeah, ኣብዚ ከተብልዎ ትኽእልኩም ክትሪእዎ ትኽእልኩም CME Fed ከዓ ፅባሕ ክንሪኦ ኢና። What it looks ድሕሪ ሪፖርት right away ናብዚኣ ክንከይድና። So far ድሕሪ 36 መዓልቲ ክመፁና እዮም። So probability ግን ሕጂ እንታይ ኣሎ ዘለና ሕጂ? It's good, the report is great so far. መስከረም ታርጌቶም ክቆርፁ ምዃኖም መስከረም ንህለው 0.25 ክቆርፁ እዮም መስከረም፣ ወይ ከዓ 51.5% ከዓ 0.5 ክቆርፁ እዮም። So depend ኣብዚ ፅባሕ እንድሕር ፅባሕ እንተድሕሪኡ ዘሎ ስጋብ ብዝያዳ ናይ ሓሙስ ናይ ሪቴል ሴል ነዚኣ ክትቀያይራ ኣሕዋት። ናይዚአን ምስ መፀና እዚኣ ክቀያይራ፣ እዚ ከዓ እዚ ማርኬትና እውን ክቀያየር እዩ ማለት እዩ። So this is all we have. ሕፅር ብዝበለ ኣሕዋት፣ ዝኾነ ሕቶ ተልዩ እውን እንዳኸድና እንዳመለስና ክንቅፅለ ኢና። This is where we are and then this is how we study ማለት እዩ። This is micro economy። ንኩሉ እዚ ኢንፍሌሽን እዮም ዝገብሩ in and out are sounds okay. Oh, what? ገነት። Okay, in and out sounds ኮይኑ ፀኒሑ። Okay, sorry. All right, thanks guys. Thank you, thank you, thank you. Boom. I'll see you tomorrow ምስ ኩሉ ሪፖርታት። So ግዜ ዘለኩም ግን መፅናዕቲ ተገይርኩምሉ እዚ ፅቡቅ እዩ ማለት እዩ። All right, thank you.